እተድሕን እምነት ዝብል ሓሳብ ኢና ክንርኢ። እተድሕን እምነት ክንብል ከለና፣ ዘይተድሕን እምነት ከኣ ኣላ ማለት ሓቂ። ስለዚ ከመይ ዝበለት እያ እታ እተድሕን እምነት፣ እታ ህይወት እትህበና፣ ምስ ኣምላኽ ሕብረት እትህበና፣ ናይ ዘላለም ህይወት ንረኽበላ ከመይ ዝበለት እምነት እያ? ምድሓን ብምንታይ ዝመጽእ? ጸጋ፣ ብእምነት ብጸጋ ሓቂ። ስለዚ ክንኣምን ናይ ነፍሲ ወከፍና ተራ እዩ ማለት እዩ። ጸጋ ማለት እቲ ኣምላኽ ዝሰርሖ ነገራት ኣብ ወዱ ዝገበሮ ዝፈጸሞ ስራሕ እዩ። እምነት ማለት ድማ እቲ ኣምላኽ ኣብ ወዱ ዝዓዮ፣ ኣብ ወዱ ዝሰርሖ ዘበለ ብእምነት እንታይ ትገብሮ? ምቕባል ማለት እዩ። ስለዚ እምነት ማለት ምቕባል ናትካ ምግባር ማለት እዩ። ስለዚ ነቲ ኣምላኽ እንታይ ክርስቶስ ስለ ኩሉ ሰብ እንታይ ገይሩ? ሞይቱ እዩ ሓቂ። ስለ ዓለም ሞይቱ እዩ። ስለ ሓጢኣት ሞይቱ እዩ። ስለ ነፍሲ ወከፍ ሰብ ሞይቱ እዩ ማለት እዩ። ናትካ ትገብሮ ሞት ክርስቶስ፣ ትንሳኤ ክርስቶስ ናትካ ትገብሮ ግና ብምንታይ እዩ? ብእምነት እዩ ማለት። ስለዚ ክርስቶስ ገይርዎ እንከሎ ንሕና ዘይተቐቢልካዮ እንታይ ክትገብሮ ትኽእል ኢኻ? ክትከስሮ ትኽእል ኢኻ። ስለዚ ንሕና ዝደሓና ህይወት ዝረኸብና ስለምንታይ? ብእምነት ኢና ማለት እዩ። ነቲ ሞት ክርስቶስ፣ ነቲ ትንሳኤ ክርስቶስ ኣሚንና፣ ድሒንና፣ ጸዲቕና፣ ተቐዲስና ድማ ማለት እዩ። ክብሪ ንኣምላኽ። ስለዚ እምነት ክንብል ከለና ነቲ ኣምላኽ ዝሰርሖ ምቕባል ናትካ ምግባር ማለት እዩ። ስለዚ እዛ እተድሕን እምነት እንብላ ዘለና ድማ ዘይተድሕን እምነት ስለ ዘላ እያ ማለት እዩ። ስለዚ እታ ቀደም እታ ዘይተድሕን እምነት እንታይ ከም ትመስል ንእሽተይ ክንሪኣ ኢና። ኣብ ወንጌል ዮሃንስ ምዕራፍ 2 እንተ ደኣ ርኢና፣ የሱስ ኣብ ቃና ዘገሊላ ነቲ ማይ ናብ ወይኒ ምስ ለወጦ፣ ተኣምራት ምስ ኮነ፣ ብዙሕ ሰብ ምስ ተደነቐ፣ ኣብኡ እንታይ የሱስ ካብ በዓል ፋሲጋ ኣብ የሩሳሌም ከሎ ዝገበሮ ተኣምራት ምስ ረኣዩ፣ ብዙሓት ብስሙ እንታይ ገበሩ ብለና? ብስሙ ኣመኑ። ስለዚ ብዙሕ ተኣምራት ምስ ገበረ፣ እታ ቤተ መቕደስ ድማ ኣፍሪሱ ኣብ 3 መዓልቲ ድማ ክሃንጻ ምስ በለ ሽዑ ገሪሞም። እዚ ከመይ ኢሉ ይኸውን ኢሎም። ሽዑ ኣሚኖም ጎይታ የሱስ ክርስቶስ ካብ ቅዱሳን ኣርባዕተ እንታይ ኢሉ? የሱስ ግና ኢሉ ኣብ ሰብ ዘሎ ባዕሉ ይፈልጦ ስለ ዝነበረ፣ ሓደ እኳ ብናይ ሰብ ክምስለሉ ኣየድልዮን። ንኹሎም ይፈልጦም ነበረ እሞ ኣይኣመኖም። ስለዚ ንሳቶም እንታይ ይብሉ? ብስሙ ኣሚኖም። ንሱ ግና እንታይ ገበረ? ኣብ ልቦም ዘሎ ይፈልጥ ነበረ እሞ እንታይ ገበሮምን? ኣይኣመኖም። ኣብቲ ብስሙ ኣሚኖም እናበልናስ ንሱ ኸ ኣይኣመኖምን። ልክዕ እዚ እንተራዲና እንታይ ሪኦም እዮም ኣሚኖም እንተራዲና፣ ተኣምራት ሪኦም ዝኣመኑ ሰባት እዮም ነይሮም ማለት። ተኣምራት ሪኦም ብስሙ ዝኣመኑ፣ እቲ ማይ ናብ ወይኒ ክልውጦ ከሎ ሪኦም ብስሙ ዝኣመኑ እዮም ነይሮም ማለት። ስለዚ ፊዚካል ነገራት፣ ዝረአ ነገራት ሪኦም ዝኣመኑ ደኣ እምበር፣ ነቲ ምድሓን የሱስ ክርስቶስ፣ የሱስ ገንሸል ኣምላኽ ምዃኑ፣ ከምቲ ዮሃንስ መጥምቕ ዝረኣዮ፣ እንሆ ገንሸል ኣምላኽ፣ እንሆ ዓለም ዘርሐ ገንሸል ኣምላኽ ኢሉ ብዛዕባ ምድሓን፣ ብዛዕባ ዘለኣለማውነት ተረዲኦም ዝኣመኑ ሰባት ስለ ዘይነበሩ፣ ተኣምራት ሪኦም ደኣ ዝኸዱ ሰባት ነይሮም እምበር፣ ልክዕ ብዛዕባ ምድሓን ዝተተሓሓዘ ነገራት ከም ዘየለ፣ ኣብ ልቦም ከም ዘየለ ተረዲኡ፣ ጎይታ ድማ ኣይኣመኖምን ይብለና ማለት እዩ። ስለዚ ኣብ ልቦም እንታይ ነይሩ እንታይ ኢልና፣ ዝረአ ነገራት ደኣ እምበር፣ ነቲ ዘለኣለማዊ ነገር ወይ ድማ እቲ ሓሳብ ኣምላኽ ኣብ ልቦም ኣይነበረን። ስለዚ ብዛዕባ ምድሓን ዝብል እውን ኣመላኽታ ምንም ኣብ ልቦም ኣይነበረን። እንታይ ሪኦም ደኣ ዝመጹ ነይሮም እንተ ኢልና፣ ተኣምራት ደልዮም ደኣ እምበር፣ ንክርስቶስ ባዕሉ እቲ ፐርሰን፣ ንዑ ነቲ ክርስቶስ ደልዮም ዝመጹ ሰባት ኣይነበሩን ማለት እዩ። ልክዕ ነዚ ድማ ኣብ ምዕራፍ 6 ናይ ወንጌል ዮሃንስ ተራዲናዮ ድማ፣ ጎይታ የሱስ ክርስቶስ ዓቢ ተኣምራት ምስ ገበረ፣ 5000 ዝኾኑ ሰብኡት ጥራሕ ብዘይ ቆልዓ ሰበይቲ ማለት እዩ፣ ንብምልኦም ተደሚርናዮም ከኣ ብዙሕ ቁጽሪ ክኸውን እዩ ማለት እዩ። ንብምልኦም ምስ መገበ፣ ኩላቶም ምስ ጸገቡ፣ ብዙሕ ምስ ተሓጎሱ፣ ቆልዓ ሰበይቲ ኩላቶም ተረይሮም ምስ ወዱ፣ ዳሕራይ ጎይታ የሱስ ውርድ ኢሉ እንታይ ኢልና ቁጽሪ 58 ካብ ክሳብ 60 ገለ ዘሎ ካብ ተራሪና፣ ብዛዕባ ስግኡን ደሙን እዩ ክዛረብ ጀሚሩ ጎይታ ማለት እዩ። ስጋይ ዘይበላዕኩም ደመይ ድማ እንተሰቲኹም ሓቂ ህይወት የብልኩምን ክብሎም ምስ ጀመር፣ እዚ ንምስምዑ ጭንቂ ኢሎም ገዲፎም ክኸዱ ከለዉ ንርኢ። ሽዑ ኣብ 66 ድማ እንታይ ኢሉ? ካብ ሽዑ ጀሚሩ ድማ ብዙሓት ደቀ መዛሙርቲ ንድሕሪት ተመልሱ፣ ምስኡ ድማ ኣይኮዱን ኢሉ። ስለዚ ምስኡ ክኸዱ ጸኒሖም፣ ጎይታ ባዕሉ እውን እንታይ ኢልዎም? እንጌራ ስለ ዝበላዕኩም ኢኹም እትስዕቡኒ ዘለኹም። ደኣ እምበር ህይወት ደሊኹም ኣይኮንኩም። ህይወት ነዘን መጽሓፍቲ ትመራምሩ፣ ህይወት ዝረኽቡ እዘን መጽሓፍቲ ተነብቡ ኣለኹም። ህይወት ንክትረኽቡ ናባይ ኣይትመጹን ኢኹም ኢሉ ናብ ክርስቶስ ከም ዘይመጹ ርእይዎም ማለት እዩ። ስለዚ እንታይ ደልዮም እዮም ዝስዕቡ ነይሮም እንተራሪና፣ በቃ ተኣምራታዊ ነገር፣ ገሊኡ ሰብ ናብ ቤተክርስትያን ዝመጽእ ፈውሲ ደልዩ ይመጽእ፣ ተፈዊሱ ከኣ ይኸይድ ማለት እዩ። ሰላም ደልዩ ይመጽእ፣ ንገለ እሞ በገና ወቋቋም ሰበሩ ሰላም ምስ ረኸበ ይኸይድ፣ ህይወት ዘለኣለም ከይረኸበ። ስለዚ ሰብ ብዙሕ ነገር ደልዩ ክመጽእ ይኽእል። ክራይስት ነቲ ባዕሉ ነቲ ክርስቶስ ዘይረኺብዎ ግና ምድሓን ክረክብ ኣይክእልን። ስለዚ ምድሓን እተድሕን እምነት ክንብል ከለና ንክርስቶስ ባዕሉ እቲ ዝተሓርደ ገንሸል ንዑ ምቕባል ማለት እዩ። ክብሪ ንኣምላኽ። ስለዚ ብዙሓት ተመሊሶም፣ ሽዑ ከኣ ጎይታ ከኣ እንታይ ኢሎም? ንደቂ መዛሙርቱ ንስኻትኩም ከ ክትከዱ ትደልዩ ኣለኹም? ንስኻትኩም ከ ክትከዱ ዶ ትደልዩ ኣለኹም? ሽዑ ምላሽ ጴጥሮስ እንታይ እዩ? ጎይታይ ንስኻ ናይ ዘለኣለም ቃል ህይወት ኣለካ፣ ካባኻ እሞ ናብ መን ክንከይድ ኢና? ናብ መን እሞ ክንከይድ? ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንና ፈሊጥና ኣለና። ስለዚ በዓል ጴጥሮስ ዝተረድእዎ ርድኢት፣ በዓል ጴጥሮስ ዝኣመንዎ እምነት ካብቶም ዝስዕብዎ ዝነበሩ ፍልይ ዘብሎ እንታይ እዩ? ንስኻ የሱስ ክርስቶስ ወዲ ኣምላኽ ምዃንካ ኣሚንና ፈሊጥና ኣለና። ስለዚ መን እዮም ዝፈልጡ ዘለዉ? ንመን እዮም ዝኣምኑ ዘለዉ? ባዕሉ ነቲ ክርስቶስ፣ ነቲ ብስጋ ዝተገልጸ ክርስቶስ ወዲ ኣምላኽ እዮም ዝኣምኑ ዘለዉ። እምበር ነቲ ኣምላኽ ሪኦም ጥራሕ ኣይኮኑን ዝስዕቡ ዘለዉ ማለት። ስለዚ እምነት ክንብል ከለና እታ ተድሕን እምነት እዛ በዓል ጴጥሮስ ዘላ ማለት እዩ። ንስኻ የሱስ ክርስቶስ ወዲ ኣምላኽ ምዃንካ ኣሚንናን ፈሊጥናን ኣለና። ስለዚ እምነትካ ኣብ መን እዩ ዘሎ እንተ ኢልና፣ ኣብቲ ባዕሉ ኣብ ክርስቶስ ድዩ ዘሎ ወላስ ኣብ ነገራት? ንመን ኢኻ ትኣምን? ኣብ ኩነታት፣ ኣብ ነገራት፣ ኣብ ተኣምራት፣ ወላስ ኣብ ክርስቶስ ኣብ ባዕሉ ኣብቲ ሓጢኣት ዓለም ከርሕቕ ዝተገልጸ ገንሸል ኣምላኽ? ስለዚ እተድሕን እምነት ክንብል ከለና ምስ ክርስቶስ ባዕሉ፣ ምስቲ ብስጋ ዝተገልጸ ኣምላኽ ምስኡ ምትሓዝ ኣለዎ ማለት። ስለዚ ንምንታይ እዮም ደቂ መዛሙርቲ ጸኒዖም ምስ ጎይታ ተጓዒዞም እንተ ኢልና፣ ኣብ ክርስቶስ እዩ ነይሩ እምነቶም። ኩላቶም ግና፣ ኩሉ እቲ ህዝቢ ዝስዕቦ ዝጸንሐ ግና ስለ ዝበልዐ፣ ስለ ዝሰተየ፣ ገለ ነገር ድማ ስለ ዝረኸበ ክስዕቦ ጸኒሑ፣ ኣብ መወዳእታ ድማ ኩሉ ገዲፍዎ ከይዱ። ብኻልእ ኣዘራርባ፣ ሎሚ ቁጽሪ ናይ ክርስትያን ዝብል ሽም ሒዙ ዘሎ ክንደይ እዩ? ምናልባሽ ሰርች ዳርጋ 2.4 ቢልዮን ይበሃል ሓቂ። ብልክዕ የሱስ ክርስቶስ ወዲ ኣምላኽ ምዃኑ፣ እሱ ክርስቶስ ምዃኑ፣ የሱስ ንሱ ክርስቶስ ቅቡእ ኣምላኽ ምዃኑ፣ እሱ እቲ ገንሸል ኣምላኽ ምዃኑ ኣሚኑ ናይ ዘለኣለም ህይወት ዝረኸበ ግን ክንደይ ኢልና ከዓ ክንሓስብ የድልየና ማለት እዩ። ስለዚ እታ ተድሕን እምነት እንታይ ማለት እያ? ኣብ የሱስ ምእማን ማለት ኣብ ክርስቶስ ምእማን፣ ኣብ ኣምላኽ ምእማን ማለት እያ። ንሱ ኸኣ እቲ ዝተሓርደ ገንሸል ምዃኑ፣ እቲ ንምድሓንና ዝተገልጸ፣ ካብ ድንግል ማርያም ዝተወልደ፣ ኣብ ምድሪ ድማ ብዘይ ሓጢኣት ዝተመላለሰ፣ ኣብ መስቀል ቀራንዮ ዝተሰቕለ፣ ተሰቒሉ ድማ ዝሞተ፣ ሳልሰይቲ መዓልቲ ድማ ዝተንስአ፣ ኣብ የማናይ ኢድ ኣምላኽ ድማ ዝተቐመጠ፣ ሕጂ ድማ ካህንና ኮይኑ ዝጽሊ ዘሎ ሊቀ ካህንና ድማ ምእማን ማለት እዩ። ስለዚ እምነት ክንብል ከለና ኣብቲ ባዕሉ ኣብ ክርስቶስ ደኣ እምበር ናይ ክርስቶስ ነገራት ምእማን ጥራሕ ኣይኮነን ማለት እዩ። ተኣምራት ርእዩ ዝመጽእ ተኣምራት ምስ ከደ ኸኣ ይኸይድ ማለት እዩ። መግቢ ደልዩ ዝመጽእ መግቢ ምስ ተወድአ ኸኣ ይኸይድ ማለት እዩ። ንክርስቶስ ደልዩ ዝሰዓብ ግና ምስ ክርስቶስ እዩ ዝነብር። ስለዚ ወደ መዝሙር ክንብል ከለና ምስ ክርስቶስ ባዕሉ ምስቲ ገንሸል ኣምላኽ ምስኡ ንዑ ኢና ንኣምን፣ ንዑ ኢና ድማ ንስዕብ። ክብሪ ንኣምላኽ። ስለዚ ከምቶም ካልኦት ግና በሊዖም ሰትዮም ኣብ መወዳእታ ግና ገለ ምስ መጸ ኸኣ ዝኸዱ እዚኣ እምነት ተድሕነኒ ድማ ኣይኮነትን ማለት እዩ። ስለዚ እቶም ንኣምላኽ ዝኣመንዎ ግና ክሳዕ መወዳእታ ምስኡ ጸኒዖም ከይዶም እዮም። ስለዚ እምነት ክንብል ከለና ምስ ምንታይ ምትሓዝ ኣለዋ? ምስ ሞትን ትንሳኤን ምትሓዝ ኣለዋ። ኣብ ምንታይ ኢና ንኣምን ንሕና? ኣብ ሞትን ትንሳኤን። እንታይ ኣሚንኩም ኢኹም ድሒንኩም? ሞትን ትንሳኤን የሱስ ክርስቶስ። ክብሪ ንኣምላኽ። ስለዚ ንስኻ ክርስቶስ ወዲ ኣምላኽ ምዃንካ ኣሚንና ፈሊጥና ክብል ከሎ ጴጥሮስ እንታይ እዩ ዝብል ዘሎ? ንሱ ቅቡእ ኣምላኽ ምዃኑ ኣብ ማቴዎስ ምዕራፍ 6 ድማ ልክዕ ከምኡ እዩ። ወዲ ሰብ መን እዩ ዝብሎ ምስ በሉ ብዙሓት ኤልያስ ይብልዎ፣ ከምዚ ይብልዎ። ወላ ኤልያስ ናብሮስ ብዙሓት ሰባት ዝስዕብዎ ነይሮም ማለት እዩ። ጴጥሮስ ንስኻ ክርስቶስ ወዲ ህያው ኣምላኽ ክብሎ ከሎ ንርኢ ማለት እዩ። ስለዚ ኣብ ሞትን ኣብ ትንሳኤን ዝተመርኮሰ እምነት እዩ ዘለና ማለት እዩ። እንታይ ኢኹም ኣሚንኩም ድሒንኩም? ሞትን ትንሳኤን። ሞትን ትንሳኤን ምእማን ማለት የሱስ ክርስቶስ ኣብ መስቀል ከም ዝተሰቐለ፣ ንኹሉ ሓጢኣተይ ከም ዝወሰዶ፣ ስለ ጽድቀይ ድማ ከም ዝተንስአ፣ እዚኣ ኣሚነ ድሒነ። እዚኣ እታ ተድሕን እምነት ማለት እዩ። ንዓ ድማ ይነብር፣ ንዓ ድማ ይመላለስ። ስለዚ ኣብ ቀዳማይ ጴጥሮስ ምዕራፍ 1 ክዛረብ ከሎ እንታይ ኢሉ? ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን፣ በቲ ካብ ሙታን ዘተንስኦ ክብሪ እውን ዝሃቦ ኣምላኽ እንታይ ጌርኩም ኣለኹም? ኣሚንኩም ኣለኹም። እዚ እምነትካን ተስፋኻን ኣብ ምንታይ? በቲ ካብ ሙታን ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። ኣብ መን እምነትና? ኣብ ክርስቶስ። ክብሪ ንኣምላኽ። ኣብ መን? ኣብቲ ዝተሓርደ ገንሸል። ኣብ መን? እቲ ንሓጢኣት ከርሕቕ ዝተገልጸ ወዲ ኣምላኽ። ኣብኡ እዩ እምነትና ማለት። ክብሪ ንኣምላኽ። ስለዚ ኣብ ሞትን ትንሳኤን ዝተመርኮሰ እምነት እዩ ዘለና እምበር ኣብ ነገራት ዝተመርኮሰ እምነት ኣይኮነን ማለት እዩ። እዚ እቲ ፍልልይ ኣብዚ ዘሎ ማለት፣ እታ ተድሕን እምነት ምስቲ ፐርሰን፣ እታ ዘይተድሕን እምነት ድማ ምስ ነገራት ምትሓዝ ኣለዎ። ነገራት ከኣ ምስ ኩነታት ይለዋወጥ እዩ። ስለዚ ናብ መንግስቲ ኣምላኽ ክንኣቱ ካልኣይ ዝዓበየ ዝሓለፈ ንስሓ ኢልና ርኢና ነርና። ሎሚ ድማ እቲ ኣተድሕን እምነት ወይ ድማ እምነት ኢልና ኢና ንርኢ ዘለና ማለት እዩ። የሱስ ክርስቶስ ኣብ ማርቆስ ምዕራፍ 1 እንታይ ኢሉ? በቲ ዘመን ተፈጸመ፣ መንግስቲ ኣምላኽ ቀሪባ እያ እሞ ተነስሑ፣ ብወንጌል ድማ እመኑ ክብሎም ከሎ ንርኢ። ስለዚ ሰብ ብንስሓ ብምንታይ ዝድሕን? ብእምነት። እምነት እዩ ቅድም ዝመጽእ። ምናልባሽ ካብ ሃይማኖታዊ መንፈስ ቅዱስ ውሽጥኻ ተዘይረቲዕዎ ግን ክትገብር ኣይትኽእልን ኢኻ። ክትንሳሕ እውን ኣይትኽእልን ኢኻ። ምናልባት ክትጠዓስ ትኽእል ኢኻ። ይሁዳ ኣስቆሮታዊ ተጣዒሱ እዩ። ኣብ ፕራክቲካል ህይወት ተመጺና ግና ኣምላኽ ህያብ ሳብ ዳግም ምስ ወለድና ንንሳሕ። መንፈስ ቅዱስ ውሽጥኻ ተዘይረቲዕዎ ክትንሳሕ እውን ኣይትኽእልን ኢኻ። እቲ መንፈስ ምስ መጸ ድማ ሓጢኣት ክገብራ እዩ። ክረትዓ እዩ። እዚ መንፈስ ቅዱስ ምስ ረትዓካ ኢኻ እንታይ ትገብር? ትንሳሕ ማለት እዩ። ሰብ ብገዛ ርእሱ ክንሳሕ ኣይክእልን። ሰብ ብገዛ ርእሱ ንስሓ ንባዕሉ እንታይ እዩ? ሕያውነት ኣምላኽ፣ ውህበት ኣምላኽ። ስለዚ እቲ ንስሓ እውን ንባዕሉ እንታይ እዩ? ፍረ ናይ ምድሓንና እዩ። ክብሪ ንኣምላኽ። መንፈስ ቅዱስ ዝረትዓና እያ ንስሓ እምበር ብገዛ ርእስና እውን ክንሳሕ ኣይንኽእልን። ሰብ ብገዛ ርእሱ ክንሳሕ ኣይክእልን። ንምንታይ ንስሓ? ዳግም ስለ ዝተወለድና። መንፈስ ቅዱስ ዝረትዓና እምበር ሰብ ኣዝዩ ክፉእ ስለ ዝኾነ ክንሳሕ እውን ግዜ የብሉን። ስለዚ ተነስሑ ብወንጌል ድማ እመኑ። ስለዚ ብወንጌል ምእማን ማለት ወንጌል ኣምላኽ ኢልዎ ኣሎ። ወንጌል ኣምላኽ ማለት ካብ ኣምላኽ ዝመጸና ወንጌል ኢና ኣሚንና። መልእኽቲ ኣምላኽ ዝሃበና ወንጌል እዩ። እቲ ወንጌል ከኣ ናብ ምንታይ የምጽኣና? ናብ ኣምላኽ ድማ የቕርበና። ክብሪ ንኣምላኽ። ካብ ኣምላኽ እዩ፣ ናብ ኣምላኽ ድማ የቕርበና። ኣምላኽ ንወዱ ልኢኹልና፣ ብወዱ ምስ ኣመንና ናብ ኣምላኽ ንቐርብ። ስለዚ ወንጌል ጎይታና የሱስ ክርስቶስ ድማ ኢሉ ማርቆስ ምዕራፍ 1 ቁጽሪ 1 ድማ ወንጌል ጎይታና የሱስ ክርስቶስ ኢሉ ገሊጽዎ ኣሎ። ስለዚ እቲ ወንጌል ድማ ናይ መን እዩ? ናይ ጎይታና የሱስ ክርስቶስ እዩ። ወንጌል ጎይታ የሱስ ማለት ብዘይ ወንጌል፣ ብዘይ የሱስ ክርስቶስ ወንጌል ክህሉ ኣይክእልን። ብዘይ ሞትን ትንሳኤን የሱስ ክርስቶስ ጥዑም ብስራት ዝበሃል የለን። ትሰምዖ ዘበለ ኩሉ ዜና ካልእ እንታይ እዩ? ሕማቕ ዜና ሓቂ። ሞትን ትንሳኤን የሱስ ክርስቶስ ንሱ እንታይ እዩ? ጥዑም ብስራት እዩ። ክብሪ ንኣምላኽ። ስለዚ that's why ወንጌል ጎይታና የሱስ ክርስቶስ እንብሎ ብዘይ የሱስ ክርስቶስ፣ ንወንጌል ድሕሪ የሱስ ክርስቶስ ድሕሪ ኣውጺኻ፣ ሞትን ትንሳኤን ድሕሪ ኣውጺኻ ወንጌል ኣይኮነን። That's why እታ ወንጌል ትብል ቃል ኣብ ሓድሽ ኪዳን ንረኽባ ማለት እዩ። እታ ቃል እቲኣ ምስ የሱስ ክርስቶስ ምትሓዝ ዘለዋ። ስለዚ ወንጌል ጎይታና የሱስ ክርስቶስ ኢሉ ኣቕሪቡ ኣሎ ማለት እዩ። ወንጌል ድማ ኣብ ኣምላኽ ንቐርብ። ካልኣይ ጥዑም ዜና እዩ። ወንጌል ጸጋ ኣምላኽ ድማ ኢልዎ ኣሎ። ኣብ ግብረ ሃዋርያት ምዕራፍ 20 ቁጽሪ 24 ድማ ጳውሎስ ወንጌል ጸጋ ኣምላኽ ድማ ክሰብከሎም ክነግሮም እናበለ ይዛረብ። ስለዚ ጸጋ እዩ። ወንጌል እንታይ እዩ? ጸጋ ወይ ድማ ህያብ እዩ። ምድሓን ማለት፣ ጸጋ ማለት ህያብ ማለት እዩ። ስለዚ እቲ ምዱብ ምኽሪ ኣምላኽ፣ እቲ ምዱብ ሓሳብ ኣምላኽ፣ እቲ ምዱብ ኣምላኽ ኣብ ወዱ ዝሰርሖ ዘበለ እንታይ ምግባር ማለት እዩ? ምቕባል ማለት እዩ። ስለዚ ወንጌል ጸጋ ኣምላኽ ክንብል ከለና እንታይ ኢና ተቐቢልና? እንታይ ኢና ኣሚንና? እንታይ ኣሚንና ኢና ድሒንና? እንታይ ኢልና? ወንጌል ጸጋ ኣምላኽ። እቲ ኣምላኽ እቲ ምዱብ ምኽሩ፣ እቲ ምዱብ ሓሳቡ ኣብ ወዱ ዝገበሮ ዘበለ ኩሉ ስራሕ ንዑ እንታይ ጌርናዮ? ንዑ ተቐቢልናዮ። ክብሪ ንኣምላኽ። ስለዚ ኣምላኽ ኣብ ወዱ ዝፈጸሞ ስርሖን ንዑ ምእማን ማለት እዩ። ክብሪ ንስሙ ይኹን። ስለዚ ሰብ በዛ እንኮ ወንጌል እዚኣ እንታይ ዝገብር? ዝድሕን። ወንጌል ኣምላኽ ናብ ኣምላኽ ንቀርብ፣ ብወንጌል ክርስቶስ ሞትን ትንሳኤን የሱስ ክርስቶስ ብምእማን፣ ብወንጌል ጸጋ ኣምላኽ ድማ እቲ ኣምላኽ ኣብ ወዱ ዝገበሮ ኩሉ ብምእማን ማለት እዩ። ክብሪ ንስሙ ይኹን። ስለዚ ካልእ ብኸመይ ኢና ንጎይታ የሱስ ኣሚንና? እታ ተድሕን እምነት እንታይ እያ እንተ ደኣ ኢልና፣ ኣብ ወንጌል ዮሃንስ ምዕራፍ 3፣ ብኡ ንዝኣምኑ ኩሉ ናይ ዘለኣለም ህይወት ምእንቲ ክረኽቡ እምበር፣ ከይጠፍእስ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ ክስቀል ይግብኦ እዩ። ኣምላኽ በቲ ሓደ ወዱ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ ከይጠፍእስ፣ ንወዱ በጃ ዝኣዘዘ ንዓለም ክሳዕ ክንድዚ እንታይ ገበራ እዩ? ኣፍቀራ እዩ። መብዛሕትኡ ግዜ እታ ቁጽሪ ምዕራፍ 16 ኢና ንብል ዘለና ሓቂ። ኣምላኽ ሓደ ዝኣምን ኩሉ ናይ ዘለኣለም ህይወት፣ እታ ቅድሚኣ ዘላ ጥቕሲ። ስለዚ እታ ቅድሚኣ ዘላ ጥቕሲ ተረዲኣካ፣ እታ ድሕሪኣ ዘላ ጥቕሲ 16 ክትርዳእካ ኣይትኽእልን እያ። ኣምላኽ በቲ ሓደ ወዱ ዝኣመነ ይኣምን እንደ ይብለካ። ሓቂ ኣጋጢሙኩም ይፈልጥ ድዩ? ምስክሩ ክወጽእ ከለዎ ምስ እዚኣ ጥቕሲ እዚኣ ነገር ከይምስ ኣነ እሞ የሱስ ይኣምን እንደ ይብለካ ማለት እዩ። እታ ምስጢር ግን ኣብዚኣ ኣብ ቁጽሪ 15 ዘላ ከምቲ ሙሴ ኣብ በረኻ ተመን ዝሰቐለ። እንታይ ኮይኑ ተመን ሰቒሉ ኣብ በረኻ ሙሴ? ዘኍልቍ ምዕራፍ 21 ኢና ፈሊናዮ። ምኽንያቱ እንታይ ገይሮም እዮም? ነፍሲ ወከፍ እስራኤላዊ ኩሉ ሰብ እንታይ ገይሩ? ምስ ዓለቦ ተመን፣ እቲ ተመን ነኺስዎም ኩላቶም እንታይ ኮይኖም እዮም? ተመን ዝነኽሶ ድማ ይመውት እዩ። ሓቂ። ኩሉ ሰብ እንታይ ኮይኑ? ብሓጢኣት ተነኺሱ ንሞት ድማ ዝጽበዮ ዘሎ ሰብ እዩ። እቲ ሰብ ሓጢኣተኛ ኮይኑ ናብቲ ዝሰቐለ ሽዑ እንታይ ኢሉ ጎይታ? ኣምላኽ እንታይ ኢሉ? ንሓደ ተመን ኣምጺእካ ናብታ ዝሰቐሎ እሞ ናብኡ ዝጥምት ዘበለ ድማ እንታይ ክኸውን እዩ? ክሓዊ ኢልዎ። That's it። ስለዚ ቀድም ክርዳእና ዝግብኦ ብዛዕባ ምድሓንና እንታይ እዩ? እንታይ ተረዲእና ኣሎ? መንፈስ ቅዱስ መጽእ ሓጢኣተኛ ምዃኑ ይገልጸልና። ሓቂ። ተመን ከም ዝነኸሰና፣ ተመን ዝነኸሶ ድማ መወዳእቱ እንታይ እዩ? ሞት እዩ፣ ፍርዲ ዝጽበየና ስለ ዘሎ። ሽዑ እንታይ የድልየካ? መድሓኒ ከም ዘድልየካ ትፈልጥ ማለት እዩ። ሽዑ ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ነዛ ህይወት ምእንቲ ክረክብ እምበር ኢልና ሽዑ ክርስቶስ ኣብ ክንዳና ከም ዝተሰቐለ ናብኡ ዝጥመተ ዘበለ ድማ ክድሕን ከም ዝኽእል ኢና። ክብሪ ንኣምላኽ። Look and be saved። ብፍላይ እታ እንግሊሽ ሓጻር ገይሩ ገሊጽልና። Look and be saved። ናብ ተሰቕለ ጠምት ክትሓዊ። ኣሜን። ስለዚ እንታይ ዲኻ ኣሚንካ? እንታይ ዲኻ ድሒንካ ኢልካ ናብ ተሰቕለ ማለት እዩ። ስለዚ ቅድም እንታይ ረቲዕና? ብዛዕባ ሓጢኣትና፣ ብዛዕባ ኣበሳና፣ ተመን ከም ዝነኸሰና፣ ተመን ዝነኸሶ ዘበለ ድማ ኩሉ እንታይ ከም ዝኸውን፣ ከም ዝመውት። ስለዚ ሞት ይጽበየና ከም ዘሎ፣ ግና ኣብ ክንዳና ዝተሰቕለ ወዲ ኣምላኽ ከም ዘሎ፣ ናብኡ እንተጠሚትና ግና ክንድሕን ንኽእል ኢና። ክብሪ ንኣምላኽ። ወንጌል ድማ ሕጂ ህያው። ኣሜን። ዋላ ሕጂ ንዓና ንኣብናሲ ናብኡ ተጠሚትናስ ከድሕነና እዩ፣ ካብ ዝኸብደና ዘበለ። ኣሜን። ኣሜን። ናብቲ ዝተሰቕለ ክርስቶስ ተጠሚትናሲ ከድሕነና እዩ። ኣሜን። ጭንቀት እንተሎ ይኸይድ፣ ሕማም እንተሎ ይኸይድ። ኣሜን። ሊተራሊ ዝኸይድ ማለት እዩ። ወንጌልሲ ንዘይኣማኒ ጥራሕ ኣይኮነን። ወላ ንዓና ንኣብነት፣ ኣብዛ እዋን እዚኣስ እንታይ ገብረና እዩ? ናብ ክርስቶስ ምስ ጠመትካ መጠን ሕማምካ ይፍወስ፣ ጭንቀትካ ይውሰድ፣ ሓዘንካ ይግፈፍ፣ ብኽያትካ ንብዓትካ ይድረስ። ምክንያቱ ኩሉ ኣብቲ መስቀል እንታይ ገይርዎ እዩ? ንሱ ንሕማም ጌታ ገይሩ፣ ኣብኡ ኣብ ሱቁ ጸይርዎ እዩ፣ ወሲድዎ እዩ። ኣሜን። ክብሪ ንኣምላኽ። ኣሜን። ስለዚ ኩሉ ሳዕ ናብቲ መስቀል ብዝጠመትናሉ መጠን እንታይ ንገብር ኢና? ንድሕን ኢና ማለት እዩ። ብኣይ ዝኣምን ናይ ዘላለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ። ስለዚ ብኣምላኽ ክርስቶስ ምእማን ድማ ናይ ዘላለም ህይወት ትህበና። ክብሪ ንስሙ ይኹን። ብጎይታና ብየሱስ ምእማን ድማ ንስኻ ቤትካን ድማ ክትድሕን ኢኻ ኢሉ። ብጎይታ የሱስ እመን፣ ንስኻ ቤትካን ድማ እንታይ ክትገብር ኢኻ። ስለዚ እታ ምእማን ኣብ መን እያ ትምርኮስ ማለት እዩ? ኣብ የሱስ ክርስቶስ ማለት እዩ። ተኣምራት እመን እሞ ክትድሕን ኢኻ፣ ከምዚ እመን እሞ ሰላም ክትኣምን ኢኻ። መብዛሕትኡ ነገራት ኢና ንሰብኽ። ሓቂ? ብጎይታ የሱስ እመን፣ ንስኻ ቤትካን ድማ ክትድሕን ኢኻ። ኣመን ኣብ ክራይስት፣ ኣብቲ ፐርሰን ክራይስት ኣብኡ ኢኻ ትኣምን ማለት እዩ። ክብሪ ንስሙ ይኹን። ብኡ ንዝኣምኑ ዘበሉ ድማ ብስሙ ሕድገት ሓጢኣት ከም ዝረኽቡ ኩሎም ነቢያት ድማ ይምስክሩ ኣለዉ እዩ። ብኡ ንዝኣምኑ፣ ብመን? ክርስቶስ ንዝኣምኑ። ስለዚ እምነትና መን? ኣብ ክርስቶስ፣ ኣብ ሞትን ትንሳኤን ክርስቶስ፣ ኣብቲ ኣምላኽ ኣብ ወዱ ዝዓገበሉ ስራሕ፣ ዝፈጸሞ ስራሕ፣ ኣብኡ ምእማን። ኣብኡ ድማ እንታይ ኣሎ? ሕድገት ሓጢኣት ኣሎ። ክብሪ ንኣምላኽ። እታ ተድሕን እምነት ከ ከመይ ዝበለት እያ እንተ ኢልና፣ ኣብ መጽሓፍ ቅዱስ፣ ብፍላይ ኣብ ዕብራውያን ተገሊጽልና ኣሎ ሓቂ። እምነት ግና ተስፋ ዝግበሮ ነገር ርግጽ ምግባር እዩ፣ ነቲ ዘይረአ ነገር ድማ ምርዳእ እዩ። ብኣያ ካብቶም ዓበይቲ እተመስከረሎም። መን እዩ ተመስኪሩሎም? ኣብ ብሉይ ኪዳን ዝነበሩ ሰባት ብምንታይ እዮም ድሒኖም? ኣቤል ብምንታይ ድሒኑ? ብግብሪ ወላ ብእምነት? ብእምነት። ሓቂ? ብእምነት ሓሽ እምነት እንታይ ገይሩ? መስዋእቲ ኣቕሪቡ። ሄኖክ ብእምነት ሞት ከይርኢ እንታይ ገይሩ? ብእምነት ግዒዙ። ክብሪ ንኣምላኽ። ኣብርሃም ብእምነት እንታይ ገይሩ? ወፂኡ። ተፈልዩ ማለት እዩ። ሳራ ብእምነት ዘርኢ ኣብኣ ረክብ ገይርዋ ማለት እዩ። ሙሴ ብእምነት ንግብፂ ሓዲግዋ ወፂኡ። ስለዚ ኩሉ ኣብ መጽሓፍ ቅዱስ ዘሎ ነገራት ብእምነት። ኖህ ንቤቱ እተድሕን መርከብ እንታይ ገይሩ? ሃኒጹ። ብምንታይ? ብእምነት። ምንም እኳ ዝረአ ነገር የለን። እዚ ኣብ ብሉይ ኪዳን ኮነ ኣብ ሓድሽ ኪዳን እቲ ናይ እግዚኣብሔር ኣጀንዳ እንታይ እዩ? ብእምነት እዩ። ኣምላኽ ብእምነት ይሰርሕ፣ ብግብሪ ይሰርሕ። ወላ እቶም ናይ ብሉይ ኪዳን ሲ ብምንታይ እዮም ድሒኖም? ብእምነት እዮም ድሒኖም። ንሳቶም እንታይ እናገበሩ ድሒኖም? ከይረኣይዎ ነቲ ዝመጽእ ክርስቶስ እናጠመቱ እንታይ ገይሮም? ድሒኖም። ንሕና ድማ ኣብ ሓድሽ ኪዳን ኮይና ነቲ ዘይረኣናዮ የሱስ ክርስቶስ ቅድሚ 2000 ዓመት ዝተሰቕለ ንዑ እንዳረኣና ድሒና። ኣሜን። ስለዚ መስቀል እንታይ? ማእከል እዩ። ኣብርሃም እንታይ ድዩ? ዝመጽእ ተስፋ ድዩ? ክብሪ ንኣምላኽ። ኣምላኽ ሲ ካብ መጀመርታኡ ንኣዳም ምስ ሓጢኣት እንታይ ገይሩ? ደቦለ ገይሩ ሸፊኑ። እዚ ጸጋ ኣምላኽ። ደቂ እስራኤል ክወጹ ከለዉ ካብ ግብጺ ንባዕሉ ደም ተሰው፣ ደም ገንሸል እዮም ሓራ ኾይኖም። እዚ ጸጋ ኣምላኽ። ኣብ ብሉይ ኪዳን ከይተረፈ ብጸጋ ብእምነት እዩ። ኣሜን። ኣብ ሓድሽ ኪዳን ጥራሕ ኣይመስለኩም። ዋላ ኣብ ሓድሽ ኪዳን፣ ኣብ ሓድሽ ኪዳን ኮነ ብሉይ ኪዳን ናይ እግዚኣብሔር ዕላማ እዩ። ኣብ ብሉይ ኪዳን ሓድሽ ኪዳን ኩሉ ብእምነት ብጸጋ እዩ። ክብሪ ንኣምላኽ። ስለዚ ነፍሲ ወከፍና ብምንታይ ኢና ድሒንና? ብክርስቶስ ኢና ድሒንና። ንሳቶም ነቲ ተስፋ ዝግበሮ ነገራት፣ ክርስቶስ ክመጽእ ምዃኑ ዝተነግረሎም ቃል ተስፋ፣ ንዕኡ እንዳኣመኑ ድሒኖም። ክመጽእ እዩ እቲ መድሓኒ፣ ክመጽእ እዩ ከድሕነና እናበሉ ተስፋ እናገበሩ ድሒኖም። ንሕና ኸ እንታይ ርኢና? ከይረኣና። ቅድሚ 2000 ዓመት ዝኸውን ነይሩ ድዩ? ኣይነበረን። እምነት እኮ ጽቡቕ እኮ እዩ ዝገብረካ። ብናይዛ ዓለም ኣተሓሳስባ እኮ ሓደ ሳይኮሎጂስት ኣብዚ ዝመጽእ ነይሩ፣ ተዝምርምረና ነይሩ፣ ኩላትኩም ጽሉላት ኢኹም፣ ጽሉላት ክትምርምሩ። ምኽንያቱ ከይረኣና ኢማጂነሪ ኢና ንሓስብ እኮ ንሕና። በዚ ናይዚ ዓለም እዚ መለክዒ እኮ፣ እምነት ማለት እኮ በቃ ዘይረኣኻዮስ ባዕልኻ ክሬት ምግባር ማለት እኮ፣ ሓቂ? ክርስቶስ ከም ዝተሰቐለ ሲ ኣብ መንጎና የለን ዝረኣየ ሓቂ። ኣብርሃም ሲ ክርስቶስ ክመጽእ እዩ ተዘስ ወላ ሓደ ዝረኣየ ነገር እኳ የለን። መስቀል ዕሽነት እኳ እዩ። ስብከት ዕሽነት ገይሩ ካብ ጎይታ እዩ። ኣሜን። ክብሪ ንኣምላኽ ይኹን። ስለዚ ነቲ ዘይረአ ነገራት ርግጽ ምግባር፣ ምርዳእ እዩ። ምንም ዝተረዳእናዮ ነገር የለን። ግን ከ እንታይ ኣምላኽ ውበት ስለ ዝሃበና፣ እታ እምነት እምበኣር ውበት ኣምላኽ። ክብሪ ንስሙ ይኹን። ደቂ እንታይ ኢሎሞ ኣብ ዮሃንስ ምዕራፍ 6 ሲ፣ ግብሪ ኣምላኽ ክንገብር ሲ እንታይ ክንገብር ኢሎም ንኢየሱስ ሓቲቶም። ንስኻ እንታይ ግብሪ ኣምላኽ በቲ ንሱ ዝለኣኾ ክትኣምን። ሰብ ከምዚ ክገብር፣ ከምዚ ኣብ ብሉይ ኪዳን ከምዚ ክግበር፣ ከምዚ ክኸውን፣ ኖ፣ ኖ፣ ኖ። ግብሪ ኣምላኽ እንታይ? በቲ ንሱ ዝለኣኾ ክትኣምን። ክብሪ ንስሙ ይኹን። ጻድቕ ግና ብእምነት ህያው ኮይኑ ይነብር ሲ፣ ኣብ ዕንባቆም ይተርፍ እንታይ ገርና? ጻሒፍልና፣ ዕብራውያን ምዕራፍ 2 ከዓ ገሊጽልና ኣሎ ማለት እዩ። ስለዚ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ሰብ ብምንታይ ዝድሕን? ብእምነት ብጸጋ እዩ ዝድሕን ማለት እዩ። ክብሪ ንኣምላኽ። ካልእ ብወንጌል ምእማን እዩ። ማርቆስ ምዕራፍ 1 15፣ ንየሱስ ምእማን ምዕራፍ ዮሃንስ ምዕራፍ 3:5 ድማ ማለት እዩ። ብልብኻ ምእማን ማለት እዩ። ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ድማ ይድሕን። ስለዚ ብኣፍካ የሱስ ጎይታ ምዃኑ እንተ ነገርካ፣ ብልብኻ ድማ ኣምላኽ ካብ ሞት ከም ዘንስኦ እንተ ኣመንካ ክትገብር ኢኻ፣ ክትድሕን ኢኻ። እዚ እንታይ እዩ? ምድሓን ማለት ምእማን ማለት እዩ። እዚ ኸ እንታይ እዩ? ጸጋ ኣምላኽ እዩ። ስለዚ ኣብ ራእይ ዮሃንስ ድማ እንታይ ኢሉ? ኣነ ኣብ ኣፍደገ ቤት ኮይነ ኳሕ ኳሕ ይብል ኣለኹ። ሓደ እኳ ድምጺ ሰሚዐ እንተኸፈተንስ፣ ኣነ ናብኡ ክኣቱ ምስኡ ድማ እንታይ ክገብር እየ? ክድረር እየ። ስለዚ ምእማን ማለት ድማ መንፈስ ቅዱስ ንልብኻ ክኹሕኮ ከሎ እንታይ ምግባር ማለት እዩ? ምኽፋት ማለት እዩ። የሱስ ኳሕኳሕ እዩ። ነፍሲ ወከፍና ድማ ልብና ክንከፍት ከለና፣ ንክርስቶስ ክንቅበሎ ከለና ድማ እንታይ ይገብር? ኣባና ይኣቱ እሞ ምሳና ድማ ይድረር ማለት እዩ። ስለዚ ምእማን እቲ ምኹሕኳሕ ንባዕሉ ናይ መን? ንሱ ንባዕሉ ጸጋ ኣምላኽ። እቲ ምኹሕኳሕ ሲ መንፈስ ቅዱስ ይኹሕኳሓካ ማለት እዩ። ሳሙኤል ከመይ ጌርካ ድሒንካ? እንታይ ኢልኩምኒ ሲ? በቃ ኣምላኽ ፈትየ ክብለኩም ዝኽእል። ኣምላኽ ፈትየ። ኣምላኽ ስለ ዝፈተዎ ጥራሕ ነፍሲ ወከፍና ድሒንና። ኣምላኽ ስለ ዝኳሕኳሓና፣ መንፈስ ቅዱስ ስለ ዝረድኣና፣ ዳይና ድሒንና እምበር፣ ምንም ነገር ካብ ማንም ሰብ በሊጽና ወይ ድማ ብሉጽ ነገር ወይ ድማ ፍሉይ ነገራት ስለ ዝተረዳእና ሰባት እውን ኣይኮናን ማለት እዩ። መንፈስ ቅዱስ እንታይ ገይርና? ኳሕኲሕና፣ ኳሕኲሕና። እሞ ነታ ድማ ንሕና ከፊትና እዮም ማለት እዩ። ክንደይ ሻዕ ኳሕኲሑ መንፈስ ቅዱስ ንክትቅበሉ? እንዴ፣ መብዛሕትና መቸም ልዕሊ ሓደ ሰዓት ኳሕኲሕና። እ? ድሕሪ ክንደይ፣ ድሕሪ ክንደይ ናባና ንኸፍቶ። ስለዚ እዚ እውን ናይ መንፈስ ቅዱስ ስራሕ እዩ። ንየሱስ ምቕባል፣ ናብቶም ናቱ መጸ፣ እቶም ናቱ ድማ ኣይተቐበሎም። እቶም ዝተቐበሉ ግና ብስሙ ዝኣምኑ ድማ ውሉድ ኣምላኽ ክኾኑ ድማ መሰል ሃቦም። ስለዚ ምእማን ማለት ድማ ምቕባል፣ ህይወት ንክርስቶስ ናብ ህይወትካ እንታይ ምግባር ማለት እዩ? ምቕባል፣ ናትካ ምግባር ማለት እዩ። ኣብ ራእይ ዮሃንስ ኳሕኳሕ ይብል ኣሎ፣ ሓደ እኳ ዝሰምዐ እንተኸፈተኒ፣ ኣብዚ ኸኣ ኣብቲ ናቱ ዝመጸ ድማ ምቕባል ማለት እዩ። ብስሙ ድማ ምእማን ማለት እዩ። ሽዑ መሰል ውልድነት ትረክብ ማለት እዩ። እቲ ካልእ ካብ ልቢ ምእዛዝ እዩ። ኣብ ኣምላኽ ምውካል እውን፣ እምነትካ ድማ ኣብ ኣምላኽ ምግባር እዩ። ተስፋኻ ድማ ኣብ ኣምላኽ ምግባር እዩ። መንገድኻ ድማ ንእግዚኣብሔር ምዕቃብ እዩ። እዚ ኩሉ ምስ ገበርካ ግን ሲ፣ እንታይ ኢኻ ትብል? ምድሓንካ ብዝተረዳእካ መጠን ሲ፣ ከምዚ ገይረ ድሒነ ኣይኮንካን ትብል። እንታይ ደኣ? እዚ ውህበት ኣምላኽ። ኤፌሶን ምዕራፍ 2 ክነግረና ከሎስ፣ ሓደ እኳ ከይምካሕ ካብ ግብሪ ኣይኮነን። ብእምነት ጸጋ ኢኹም ዝረኸብኩም። እዚ ኸኣ ውህበት ኣምላኽ እዩ እምበር፣ ካባኻትኩም ኣይኮነን። ኣምላኽ ንምንታይ እዩ ምድሓንና ብግብሪ ዘይገበሮ? ንኣብነት፣ 40 መዓልቲ ጾም ጸሎት እንተገይርኩም ክትድሕኑ ኢኹም ዝብለና ነይሩ ሲ፣ 40 መዓልቲ ጾም ጸሎት ወሲድና እንታይ ነድሕን ነይርና? ከምኡ እንተዝኸውን ነይሩ፣ ኣብ መወዳእታ እንታይ ኢና ምበልና ነይርና? እ? ጾም እኮ ገይረ እኮ እየ። ኣነ እኮ ከምኡ ንኸይንብል፣ ሰብ ምእንቲ ክብሪ ከይወስድ፣ ስጋ ምእንቲ ከይምካሕስ ኣምላኽ ብእምነት ገይሩ። ክብሪ ንኣምላኽ። ምእንቲ ብእምነት ስለ ዝኾነ ኸኣ ኩሉ ክብሪ ከኣ እሱ ዝወስዶ። ኩሉ ብኡ፣ ኩሉ ንዕኡ። ክብሪ ንኣምላኽ። ኣሜን። ስለዚ ብእምነት ብጸጋ ኢና ንድሕን። ካባና ዝኾነ ነገር የለን። እታ እምነት ንባዕላ ሲ ከይንምካሕ ሲ፣ እታ እምነት ንባዕላ ኣሚነ እኮ እየ ጸዲቐ፣ ኣሚነ እኮ እየ ድሒነ ምእንቲ ከይንብል ሲ፣ እታ እምነት ንባዕላ ሲ ውህበት ኣምላኽ። ኣሜን። እታ ንኣምላኽ ክንቅበሎ ዝገበረትና እምነት ንባዕላ ሲ ውህበት። ስለዚ ብጸጋ ኢና ንድሕን። ኣሜን። ክብሪ ንኣምላኽ። ጸጋ ኣምላኽ እንደይተ። ኣብ ምዕራፍ 6 ናይ ወንጌል ዮሃንስ ከኣ እንታይ ኢሉ? ካብ ኣቦይ እተዋህበ እንተዘይኮይኑሲ ናባይ ክመጽእ ዝኽእል የለን። ስለዚ ኣቦ እንተዘይገሊጽልና፣ ኣቦ እንተዘይጸዊዕና፣ ናብ ወዱ ክንመጽእ ኣይንኽእልን። ስለዚ እዚ እውን እንታይ እዩ? ህያብ ኣምላኽ። ምድሓንና እንታይ እዩ? ህያብ። ኣብ ዕብራውያን እንታይ ምዕራፍ 12 ናብቲ ጀማርን እምነትናን ደምዳሚያን የሱስ ንጠምት። ስለዚ እምነትና መን ጀሚሮ? የሱስ። ደምዳሚያ ከዓ የሱስ። ክብሪ ንስሙ ይኹን። ስለዚ ሲ እምነት ከይተረፈ ሲ ናይ የሱስ እዩ። ኣሜን። ውህበት እዩ። ስለዚ ምንም ናትና ዝኾነ ነገር የለን ማለት እዩ። ስለዚ ብዛዕባ ምድሓን ክንሓስብ ከለና beyond our thought እዩ። ልዕሊ ሓሳብና፣ ልዕሊ እቲ ንሕና ክንሰንትኖ ንኽእል። ኩልኻ እንታይ ጸጋ ኣምላኽ፣ ኣምላኽ ዝሰርሖ፣ ኣምላኽ ዝመደቦ፣ ኣምላኽ ዝገበሮ ኩሉ ነገር ሲ ንሕና እንታይ ኢና በቃ እሺ ኢልና ጥራሕ ሒዝካ ሽዑ ሞታ ድማ ንኣምላኽካ ክብሪ ትመልሶ። እዚ ኣምላኽ ዝደልዮ ነገር እንተሎ እንታይ እዩ? ንሕና ከነመስግኖ፣ ኣምላኽ ከነምልኾ እዩ ኣምላኽ ዝደልዮ። ስለዚ እታ ተድሕን እምነት ብናትናኤል ተራሪናያ፣ ኣብ ትሕቲ እታ ኦም በለስ ከለኻ ፈልጠካ እዩ። መን እዩ ከም ዝፈልጥ? ናትናኤል ከይፈልጥስ ጎይታ ይፈልጦ። ኣሜን። ንሕና ከይፈለጥናስ ጎይታ ይፈልጥ ብዛዕባ። ስለዚ እታ እምነት ንባዕላ እንታይ እያ? ቅድም ጎይታ እዩ ዝጽውዕ። ንቶማስ ንባዕሉ ጎይታ ባዕሉ ተገሊጹ። ኦኬ፣ ዋላ ብዙሕ ነገር ከይዱ ብዛዕባ ናይ እምነት ተድሕን እምነት እኳ ተዘይበልናዮ፣ ኣብ ምዕራፍ 20 ግና እንታይ ገይሩ? ቶማስ ምስ ተወላወለ ጎይታ ባዕሉ ከይዱ ኢዱ ኣደምሲስዎ ማለት እዩ። ኣማን እምበር ዘይኣማን ኣይትኹን ክብሎ ከሎ ድማ ንሪኦ ማለት እዩ። ስለዚ ጎይታ ባዕሉ ስለ ዝተገለጸልና እንታይ ጌርና? ኣሚንና። ክብሪ ንኣምላኽ። ስለዚ ነፍሲ ወከፍና ናይ ክርስቶስ ዓይኒ መሰኻኽር ኢና። ኣሜን። እምነት ማለት ነቲ ዘይርአ ነገራት ምርዳእ ማለት እዩ። ኣሜን። ዘይርአ ነገር። ምንም ሰብ ኣብ መንጎና ዝረኣየ ነገር የለን። ግና እምነት ማለት ሻድሸይቲ ህዋሳት። እተን ሓሙሽተ ህዋሳት እንታይ እየን? ኣፍንጫ፣ ዓይኒ፣ እዝኒ፣ ኣፍ፣ ሓንቲ ኣላ፣ ቆርበትካ ማለት እዩ። በዚ ነገራት ንኣምላኽ ንፈልጦ ኢና። እዚኣተን ምስ ምድሪ ጥራሕ ከተሓዛ፣ ምስ ከባቢኻ ዘሎ ጥራሕ ከተሓዛ እምበር፣ ሻድሸይቲ ህዋስ ከተድልየካ ማለት እዩ። ሻድሸይቲ ህዋስ እንታይ እያ? እምነት እያ። እምነት እታ ሻድሸይቲ ህዋስ ንዓና ምስ ኣምላኽ ተራኽበና ሰብ። ብዘይ እምነት ሓደ እኳ ንኣምላኽ ከስምሮ ዝኽእል የለን። የለን፣ ኣይከኣልን። ብዘይ እምነት ከስምሮ ይኽእል የለን። ድሌትካ ኣይትገብር። ኣምላኽ እግዚኣብሔር ስም ከስምሮ። That's why ብዙሓት ናይ ብሉይ ኪዳን ከይተረፉ ብእምነት ዝተመስከረሉ ማለት እዩ። ሻድሸይቲ ህዋስ ኣላትና። ኣሜን። ኣላትኩም ሻድሸይቲ ህዋስ ፍልይ ዘብለኩም ካብ ካልእ ሰብስ ኣምላኽ እያ። እዚ ዓብዪ ድያ ካብ ኣሜን። ምስ ኣምላኽ ተራኸበካ እምነት ማለት ሻድሸይቲ ህዋስ ኣላትና። ከምዞም ሪኢኹም ኣለኹም ሻድሸይቲ ጻብዕ ዘለዎም ገለ መለ ፍሉያት ዓሌት። እቶም ከ ሻድሸይቲ ህዋስ ኣላትኩም፣ እምነት ትበሃል ህዋስ ኣላትኩም። ክብሪ ንኣምላኽ፣ እዚኣ ውህበት ኣምላኽ። ስለዚ ክብሪ ንኣምላኽ ይኹን። ስለዛ ውህበት እዚኣ እውን ንኣምላኽ ከነመስግኖ ይግባኣና እዩ። ሓደ ኣብ እስራት ንባዕሉ ኣብ ፊልጲ ተኣሲሮም ከለዉ፣ ባና ሰም ትመልእ ማለት ምስ ተናኣ ሽዑ ኣነ ክድሕን እንታይ ክገብር? ብጎይታ የሱስ እመን እሞ ንስኻን ቤትካን ድማ ክትገብር ክትድሕን ኢኻ ክብሎ። ስለዚ ብመን? ብጎይታ የሱስ ክርስቶስ እመን። ብጎይታ የሱስ እመን ክንብል ከለና እቲ ኣምላኽ ዝገበሮ ኩሉ ግብሪ ኣብ ወዱ ኣብ የሱስ ክርስቶስ ምእማን ማለት እዩ። እቲ ኣምላኽ ዝመኸሮ ምኽሪ ኣብ ወዱ፣ ንኣብነት እቲ ፍርዲ ኣምላኽ ኣብ ወዱ ከም ዝተፈጸመ፣ እቲ ስራሕ ኣምላኽ፣ እቲ ምድሓንና፣ እቲ ጽድቅና፣ እቲ ጥበብና ኩሉ ኣብ ወዱ ከም ዝተወደአ ኣብኡ ምእማን ማለት እዩ። እቲ ውዕለት መስቀል ምእማን ማለት እዩ። ሞት ክርስቶስ ምእማን ማለት እዩ። ክርስቶስ ኣብ ክንዳና ከም ዝሞተ፣ ስለ ሓጢኣትና ከም ዝሞተ፣ ስለ ጽድቅና ድማ ከም ዝተንስአ፣ ሕጂ ድማ ኣብ የማን ኢድ ኣምላኽ ከም ዘሎ፣ መጺኡ ተመሊሱ ድማ ከም ዝመጽእ፣ ንዓለም ድማ ከም ዝፈርዳ ምእማን ማለት እዩ። እዚ ኩሉ ሞትን ትንሳኤን ምእማን፣ እዚኣ እያ እተድሕን እምነት ንብላ ማለት እዩ። ትማሊ ከምኡ ኢልና ነርና ምስ ጆሲ። ሰብ ብዙሕ ነገር ክሳብ ክገብር ይኽእል፣ ክጻረየካ ይኽእል። ሞትን ትንሳኤን ብዝነገርካሉ ግዜ ግን ሰብ ይቑጥዓካ። ሓቂ? ሰብ ሞትን ትንሳኤን ይኣምን። ፈቲኹም ሰብ እንድሕር ዳግም ዘይተወሊዱ ሞትን ትንሳኤን ይኣምን። ፈጺሙ ይኣምን። ፈጺሙ ክኣምን ከይትጸበዩ። ንሽዓ እያ ኣምላኽ ዝፈርህ ዝመስል እምበር፣ ሞትን ትንሳኤን ዳግም ዝተወልደ ሰብ ጥራሕ እዩ ክረክብ ዝኽእል። ድሕሪ እዛ ህይወት እዚኣ ትንሳኤ ከም ዘሎ መን እዩ ዝፈልጥ? ዳግም ዝተወልደ ሰብ ጥራሕ እዩ ዝፈልጥ። ስለዚ እታ እምነትና ኣብ ሞትን ትንሳኤን ዝተመርኮሰት እያ። ብዙሓት ሳምራውያን ድማ ምዕራፍ 4 ድማ ንየሱስ እታ ሳምራዊት ሰበይቲ ከይዳ ምስ ነበረቶ፣ ኩላ እታ ዓዲ ተገምጢላ መጽያ፣ እስኺ ብዝነገርክና ደኣ ዘይኮነ እምበር ብዒንና ስለ ዝረኣና ኢና ዝኣመንና። ስለዚ እምነት እንታይ እዩ? ብዓይንኻ ርኢኻ ምእማን ማለት እዩ። ብዓይንና ምርኣይ ማለት ድማ እንታይ እዩ? ብእምነት ምርኣይ ማለት እዩ። እቲ ዘይረአ ነገራት እንታይ ምግባር? ርግጽ ምግባር ማለት እዩ። ክብሪ ንኣምላኽ ይኹን። ስለዚ ናይ ምድሓንና ምርግጋጽ ከ እንታይ እዩ? እንታይ እዩ? ሎሚሲ ናይ ዘለኣለም ህይወት ከም ዘላትኩምስ እንታይ ይምስክረልኩም? መን ይምስክረልኩም ናይ ዘለኣለም ህይወት ከም ዘላትኩም? ንስኻትኩም ብስም ወዲ ኣምላኽ እትኣምኑ ናይ ዘለኣለም ህይወት ከም ዘላትኩም ከም እትኣምኑ እየ፣ ክትፈልጡ እየ ዝጽሕፈልኩም ዘለኹ። መን ዝምስክረልና ኣሎ? እተን ጽሑፋት እየን ዝምስክራልና። ቃል ኣምላኽ እንታይ ይበለና? ይምስክረልና። ከይንጠራጠርሲ ሓንሳ ሓንሳ ኣብ ስምዒትና ምእንቲ ከይከውን፣ ድሒነ ድየ ኣይድሓንኩን ገለ ሓጢኣት ክገብር ከለኻሲ በርዶ ዳግም ተወሊደ እየ። ሰይጣን ካብኣ እዩ ዝጥቀም ማለት እዩ። ሽዑ እንታይ ይብሎ? ምእንቲ ክትኣምኑ እየ ዝጽሕፈልኩም። ብመን? ወዱ ዝኣምን ዘበለ ኩሉ ናይ ዘለኣለም ህይወት ኣላቶ። ብሕጂ ኮና ክንቅበል ናይ ዘለኣለም ህይወት። ኦረዲ ተቐቢልኩም ኣለኹም። ኣሜን። ብስሙ ንኣመን ዲና ሓቂ? ናይ ዘለኣለም ህይወት ከ ኣላትና። ሪጋርድለስ ንሓልፎ ኩነታት እዚ፣ ናይ ዘለኣለም ህይወት ናይ ትህይወት ናይ ህይወት ኣላ ኩሉ ሳዕ ማለት ምእንቲ ክትፈልጡ። ብሕጂ ንቕበል ኣይኮነን ዘለኣለም ህይወት። ኦረዲ እንታይ ጌርና ኢና? ተቐቢልና ኢና። ኣባና ኣላ። ብወዱ ዝኣምን እንታይ ኣላቶ? ናይ ዘለኣለም ህይወት ኣላቶ። ክትህልዋ ኣይኮነን፣ ኣላቶ ሕጂ። ኣሜን። ተቐቢልናያ ኢና። እምነት ማለት እንታይ ምግባር ማለት እዩ? ዘይረ ነገራት ምርዳእ፣ ርግጽ ምግባር፣ ምውራስ ማለት እዩ። ተወዲኣ። ናይ ዘለኣለም ህይወት እንታይ ጌርና ኢና? ተቐቢልናያ ኢና። ብሕጂ ኮና ክንቅበል። ኦረዲ እንታይ ኮይና? ኣባና ኣላ ማለት እዩ። ኣሜን። ክብሪ ንስሙ ይኹን። ኣሜን። ስለዚ ብዙሕ ሰብ ሓንሳ ሓንሳ እንታይ ይኾን እዩ ሰብ ይጠራጠር። ብፍላይ ብዛዕባ መወዳእታ ዘመን ገለ ክሓስብ እንከሎ፣ ኣነስ ንጎይታ ይእመኖ ዶ ይኸውን? ብግዜ መከራሲ ከምዚ ዶ ይኸውን? እንዳበለ ብዙሕ ዝሓስብ ሰብ። ሓቂ? መጽሓፍ ቅዱስ ግን እንታይ ዝብለና? ካብታ ቅዱስ ዘላ ፍቕሪ ዝፈልየና ሓደ የለን። ኣሜን። ኣርጊጸ እፈልጥ ኣለኹ ኢሉ። በቲ ዘፍቅረና ኸኣ ኣጸቢቕና ክንስዕር ኢና። ኣሜን። ስለዚ ብዛዕባ ምድሓንካ ምስ ተቐበልካያ ሲ፣ ሰይጣን ብዙሕ ሳዕ ከጠራጥረካ፣ ከፈራርሃካ እዩ ዝፍትን። ነገር ግን እንታይ? ካብ ሰዓርካ ኣጸቢቕና ንበልጽ። ብመን? በቲ ዘፍቀረና ድማ። ንኸይንጠራጠር እኳ ከምኡ ዝብለና ዘሎ። ምእንቲ ከይንፈርሕ፣ ኣብ ገዛእ ርእስና ምእንቲ ከይንውከል። ስለዚ ቀደምታ እታ እምነት እያ፣ ካብ ክርስቶስ ኢና ተቐቢልናያ። መደምደምታ እምነትና ድማ መን እዩ? ክርስቶስ እዩ። ብኡ ድማ እንታይ ክንገብሮ ኢና? ንኹሉ ክንስዕሮ ኢና። ስለዚ ከይንጠራጠር፣ ከይንፈርሕ፣ እሞ እምነትና ድማ ኣብ ዋጋ ዕዳጋ ከይነእትዋሲ፣ በቲ ዘፍቀረና ኩሉ እንታይ ኢና? ካብ ሰዓርቲ ንበልጽ። ክብሪ ንኣምላኽ። ስለዚ ህይወት ዘላቶ፣ ህይወት ኣምላኽ ዘላቶ ኩሉ ሳዕ እንታይ ይገብር? ይስዕር። ሰዓሪ ህይወት ኣለና። ንሞት ዝስዕር ህይወት ኢና ተቐቢልና። ኣሜን። ሞት ዝስዕር ህይወት ተቐቢልና ኢና። መላእኽቲ እንተመጹ፣ መከራ እንተመጸ፣ ኩሉ እንተመጸ ክብራ ኣይክእልን፣ ክፈልየና ኣይክእልን። ምክንያቱ ህይወት ክርስቶስ ኣባና። ሰዓሪት ህይወት። መቓብር ከጽንሕ ክሕዛ ዘይክእል ህይወት ኣላትና። ክብሪ ንኣምላኽ። ካልእ ዘረጋግጸልና ብዛዕባ ምድሓንና እንታይ እዩ? ቃል ኣምላኽ እዩ። ኣምላኽን ቃሉ። ኣብ ቲቶስ ምዕራፍ 1 እንታይ ይብል? በቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዝተስፎ ተስፋ ናይ ዘለኣለም ህይወት። ዘይሕሱ ኣምላኽ ቅድሚ ዘመናት ዘዳለዎ ናይ ዘለኣለም ህይወት። ስለዚ ቅድም ዘመናት ዘዳለዎ ኣሎ ማለት እዩ። ነጻ ናይ ዘለኣለም ህይወት ማለት እዩ። እዚኣ እንታይ ጌርና? ብክርስቶስ ብምእማን ወሪስናያ። ስለዚ ኣምላኽ ከይሕሱ እንታይ ኣይኮነ? ሰብ ኣይኮነ። ከይጠዓስ እንታይ ኣይኮነ? ወዲ ሰብ ኣይኮነ። ንሱ ዝበለስ ኣይገብሮን ዶ? ዝተዛረቦስ ኣይፍጽሞን ዶ? ስለዚ ሰይጣን እንታይ ክንኮን እዩ ዘድልየና? ክንጠራጠር እዩ ዝደልየና። ሰብ ከኣ ሓሳዊ ስለ ዝኾነ ኣምላኽ ዝሕስዎ ዘለዎ ይስምዖ። ብባህሪ ሰብ ሓሳዊ። ሰብ ሕሱ ዶ? ይሕሱ እዩ። ስለዚ ገለ ነገር ክገብር ከሎ ኣምላኽ ዘታልሎ ዘሎ ከሎ ይስምዖ። ኣምላኽ ግን ኣይሕሱን እዩ። ኣምላኽ ከማና ኣይኮነን። ሓደ ነገር ትህቦ እሞ ንሓደ ሰብ ገለ ነገር ሕማቕ ምስ ገበረካ ከኣሲ ትጠዓስ። ብኻ ዘይሃብኮ ትብል ትብል ሓቂ። መሳ ከምኡ ትብል ሓቂ። ኣምላኽ ከምኡ ኣይኮነን። ኣምላኽ ነቲ ዝሃቦ ተስፋ፣ ነቲ ዝሃቦ ህያብ ኣይጠዓሰሉን። ናይ ዘለኣለም ህይወት እንታይ እያ? ህያብ። ከምዚ ኮንዲሽናል ኣይኮነን እግዚኣብሔር። ከምዚኣ፣ ከምዚኣ፣ ከምኡ ኣይኮነን። ኣምላኽ ኣይሕሱን፣ ኣምላኽ ኣይጠዓስን። ክብሪ ንኣምላኽ። ስለዚ ስምዒትካ ሓንሳ ሓንሳ ዝተፈላለየ ስምዒት ክመጸካ ይኽእል። እምበር ዶ እኮ ኣሚነ፣ እምበር ዶ እኮ እታ እምነትካ ሓንሳ ዳግም ምስ ወለድካ ኮን ዘይስምዓካ። ብዙሕ ነገራት ኣምላኽ ተጣዒሱ እታ ህይወት ዝወሰዳ ገለ መለ ከምኡ ይመስለካ። ግን ከምኡ ኣይኮነን። ኣምላኽ ከይሕሱ ሰብ ኣይኮነን። ኣምላኽ እንድሕር ዳ ህይወት ዘለኣለም ሂበካ እየ ኢልካስ ሂበካ እዩ። ተወዲኣ። ከይጠዓስ ድማ ወዲ ሰብ ኣይኮነን። ከማና ተጣዒሱ ዝመልስ ኣይኮነን ማለት እዩ። እንድያም ኮነ እቲ ዝሃቦሲ ክሳዕ መወዳእታ ክፍጽሞ፣ ክፍጽመካ እዩ ዝጽዕር ማለት እዩ። ያዕቆብ ኣታሊልዎ ምስ ከደሲ፣ በቃ፣ ብዝገበረ ገይሩ መሊስዎ ማለት እዩ። እግዚኣብሔር ዳ ንክመልሰካ እዩ ዝጽዕር እምበር፣ ነታ ህይወት ክምንጥለካ ኣይኮነን ከም ሰብ ማለት እዩ። ናይ ሰብ ባህሪ የብሉን። ንሕና ከምኡ እንተኾንናሲ ንኣምላኽ በቲ ናትና ርእሲ ኣይንለክዓዮ፣ በቲ ናትና ኣተሓሳስባ ኣይንለክዓዮ። ንሕሱ ስለ ዝኾንና ኣምላኽ ዝሕሱ ኣይምሰልን። ንሕና ንጠዓስ ስለ ዝኾንና ኣምላኽ ዝጠዓስ ኣይምሰልን። ኣምላኽ ንኹን በታትና ባህሪ ኣይንለክዕ። ኣምላኽ ፍሉይ። ክብሪ ንኣምላኽ። ዘይሕሱ ኣምላኽ ነማልደሉ ጳውሎስ ማለት እዩ። ስለዚ ዝሃበና ተስፋ፣ ዝሃበና ህይወት እንታይ ይገብር? ዝሃበና ኣምላኽ እሙን፣ ኣይጠዓስን ከኣ። ክብሪ ንስሙ ይኹን። ስለዚ ድሮ ናይ ዘላለም ህይወት ተቐቢልና ኢና። ኣምላኽ ኣይሕሱን፣ ሓሳዊ እውን ኣይኮነን። ክሕሱ ከኣ ኣይክእልን። ባህርያቱ እውን ኣይፍቀድን። ከይጠዓስ ድማ ሲ እቲ ናቱ ካራክተር ኣይፍቀደሉን። ተጠዓሲ ክኾን ብእከይ እዩ ዝጠዓስ እምበር ብሰናይ ነገር ይጠዓስን እግዚኣብሔር። ብእከይ ይጠዓሳ እዩ ብሓቂ፣ ብሰናይ ግን ኣይጠዓስን እግዚኣብሔር። ሰናይ ነገር ገይሩ ሲ ፈጺሙ ጠዓሲ ይፈልጥ። ስለዚ ቃል ጎይታ እንታይ ኢልና? ኩሉ ስም ጎይታ ዝጽውዕ ዘበለ እንታይ ክገብር እዩ? ክድሕን። ክድሕን። ክብሪ ንኣምላኽ። ስለዚ ንጎይታ ምቕባል ማለት ድማ ስሙ ምጽዋዕ፣ ስሙ ምእማን ማለት እዩ። ስለዚ ብየሱስን ብቃሉን ድማ ምእማን እዩ። ኣብ ወንጌል ዮሃንስ ምዕራፍ 6 ድማ እንታይ ኢልና? ኣቦይ ዝሃበኒ ዘበለ ናባይ ክመጽእ እዩ፣ እቲ ናባይ ዝመጽእ ኸኣ ንወጻኢ ኣይክድርበን እዩ። ስለዚ ኣቦ ዝሃበኒ ዘበለ ኣብ ምዕራፍ 17 ድማ ንዝሃብካኒ ኩሎም እንሆ ሓልይዎም ማለት እዩ። ክጽሊ ከሎ ማለት እዩ። ካብቶም ዝሃቡኒ ዘበለ ኩሎም እንታይ ገይሮም? ክሕልዎም ከሎ ሓንቲ እኳ ከይጠፍአት ብዘይካ እቲ ወዲ ጥፍኣት ይሁዳ ኣስቆሮታዊ ኩላቶም ኣጽኒዑ ክሕዞም ከሎ፣ ኣጽኒዑ ክሕልዎም ከሎ፣ ኣብ ጴጥሮስ ድማ፣ ቀዳማይ ጴጥሮስ ድማ ከምኡ ኢሎም፣ ዳሕራይ ዘመን ዝገሃድ ዘሎ ሓይሊ ኣምላኽ ተሓሊኹም ኣለኹም ኢልና ኣሎ ማለት። ስለዚ ኣምላኽ እንታይ ይገብር እዩ? ይሕሉ እዩ። ክብሪ ንኣምላኽ ይኹን። ኣቦይ ዝሃበኒ ዘበለ ናባይ ክመጽእ፣ ናባይ ዝመጽእ ከቶ ንወጻኢ ኣይክድርብን። ስለዚ ናብ ኮ ዝመጽእ ንወጻኢ ኣይድርብን። ክብሪ ንኣምላኽ። ኣብ ዋሕስ ቦታ ኣለና። ኣሜን። ኣሜን። ኣብ ፍቓድ ኣምላኽን ኣብ ፍቓድ ክርስቶስን ኢና ዘለና። ብፍቓድ ርእሱ ዘድሓነና ሰባት ኣምላኽ ተስፈቱ። ስስታ ምድሓንናስ እንታይ እያ? ውህበት ኣምላኽ። ኣሜን። ኣምላኽ ንኣምላኽ ክፍጽመና ውህበት ኣምላኽ። በቃ ስራሕ ኣምላኽ። ንሕና ንኣምላኽ ክነምልኾ እዩ ስራሕና። ንሕና ንኣምላኽ ክንገዝኦ እዩ ስራሕና። ክብሪ ንስሙ ይኹን። ብዮሃንስ ምዕራፍ 10 ድማ ኣነ ኸኣ ህይወት ዘላለም ህበን፣ ንዘላለም ከኣ ኣይክጠፍኣንን እዩ። ካብ ኢደይ ዝምንዝዐን ከኣ የለን። እቲ ንኣተን ዝሃበኒ ኣቦይ ካብ ኩሉ ይዓቢ፣ ካብ ኢድ ኣቦይ ከኣ ሓደ እኳ ክምንዝዐን ዝኽእል የለን። ክብሪ ንስሙ። ስለዚ ኣብ ኢድ ኣቦ፣ ኣብ ኢድ ጎይታ ኣለና። ካብ ኢድ ኣቦይ ከኣ ሓደ እኳ ክምንዝዐን ዝኽእል የለን። ካብ ኢድ ጎይታ ክምንዝዐና፣ ካብ ኢድ ኣቦ ክምንዝዐና ዝኽእል የለን። ጎይታ ብቕድሜና ድሒና ብኹሉ እንተና እንታይ ጌርና ኣሎ? ከሊልና፣ ሓሊና ኣሎ። ኣነ ኸኣ ነባጊዐ ህይወት ዘላለም እዚ ኦልሬዲ እንታይ ጌርና ተዋሂብና ኢና። ስለዚ ብየሱስን ብቃሉን ክንኣምን ይግብኣና። ምስ ኣመንናዮ ንጎይታ ናይ ዘላለም ህይወት ከም ዘለና፣ ንዘላለም ድማ ከም ዝነብር፣ እታ ዝተቐበልና ህይወት ድማ፣ እታ ኣቦና ወዲ ዝነበረት ህይወት ንዓና ድማ ዝተገልጸት ኢልዋ ዘሎ ዮሃንስ፣ እሳ ከም ዝተቐበልና ዝነበረት ዘላ፣ ሕጂ ድማ ንዘላለም ድማ እትነብር ህይወት ኣባና ከም ዘላ ኣሚንና ንኣምላኽ ኩሉ ሳዕ ምላሽ ንህብ፣ ነመስግን ሰባት ክንኮን እዩ ጎይታ ዘድልየና። ካልእ መንፈስ ቅዱስ ድማ ውሽጥና ድማ ይምስክረልና። መንፈስ ቅዱስ ድማ እንታይ ይገብረልና? ይምስክረልና። እቲ ኣባ ኣቦ ዝብል መንፈስ ውልድነት ዝተቐበልናዮ ሲ ኣብ መንፈስና ድማ እንታይ ይገብረልና? ይምስክረልና ማለት እዩ። መንፈስ ኣምላኽ ናብ መንፈስና ኮይኑ ውሉድ ኣምላኽ ምዃንና እንታይ ይገብረልና? ይምስክረልና። ስለዚ ዳግም ከም ዝተወለድካ ቀዳማይ ዝምስክረልካ መን? መንፈስ ቅዱስ ይምስክረልካ፣ ቃል ኣምላኽ ይምስክረልካ። ሽዑ ድማ ብተወሳኺ ድማ ከባቢኻ ዘሎ ሰብ ድማ ይምስክረልካ። ኣካይዳኻ ስለ ዝለወጥ፣ ኣተሓሳስባኻ፣ ኩሉ እንትናኻ ስለ ዝለወጥ ድማ ሰባት ከይተረፉ ይፈልጡኻ ማለት እዩ። ቀዳማይ መሰኻኽርና ግን እንታይ እዩ? ቃል ኣምላኽን መንፈስ ኣምላኽን። ኣባ ኣቦ ኢልና ንጽውዖ ንጎይታ። ክትጽልዩ ከለኹም ኣባ ኣቦ ኢልኩም ንጽሊ ሓቂ? እንታይ ስለ ዝኾንኩም ኢኹም? ውሉድ ስለ ዝኾንኩም። ተወዲኣ። ስለዚ ካልእ መሰኻኽር ኣይትጸበን ማለት እዩ። ስምዒትካስ ክለዋወጥ ይኽእል። ኩሉ ነገር ክለዋወጥ ይኽእል። ምድሓንና ግን ኣብ ስምዒትና ኣይኮነን ዘሎ። ኣብ ቃል ኣምላኽን፣ ብምንታይ ኢና ንልክዖ? ብቃል ኣምላኽን መንፈስ ኣምላኽን። ድሕሪ ኣባ ኣቦ ዝብል መንፈስ ቅዱስ ኣባይ ኣሎ ኮይኑሲ፣ ድሕሪ መንፈስ ቅዱስ ምስክረለይ ኣሎ ኮይኑ፣ ውሉድ ኣምላኽ ምዃን ምስክረለይ ድሕሪ ኣሎ ኮይኑሲ፣ ካልእ ምስክር ኣይጽበን። ቃል ኣምላኽ ናይ ዘላለም ህይወት ኣለካ እንድሕር ኢሉንስ፣ ካልእ ምስክር ኣይጽበን። ተወዲኡ። እዚ ኣብ ስምዒትና ኣይኮነን ዝምርኮስ ማለት። እንታይ ደኣ? ቃል ኣምላኽ። ኣብቲ ዘይልወጥ ቃል ኣምላኽ እዩ። ንኣሕዋት ዘለና ፍቕሪ ድማ፣ ኣሕዋት ነፍቅር እንተኾይናስ ካብ ሞት ናብ ህይወት ምሳገርና፣ እዚ ድማ እንታይ ንገብር ኢና? ንፈልጥ ኢና። ስለዚ ንሓውካ ተፍቅሮ እንድሕር ደኣ ኾንካ፣ ናይ ሓውካ ክፉእ ነገር ዘይደሊ እንድሕር ደኣ ኾንካ፣ ንሓውካ ከም ብጻይካ፣ ከማኻ ጌርካ ተፍቅሮ እንድሕር ደኣ ኾንካ፣ እዚ ንባዕሉ ምልክት ናይ ሓደ ዳግም ዝተወልደ ካራክተር እዩ። ክብሪ ንኣምላኽ ይኹን። ስለዚ ሎማዓንቲ እዚኣ ክጠብ ዝበለት ውድኤ፣ ምናልባት ዝመፅእ ዛም ንእሽተይ ብዛዕባ እታ ማይ